إيوب لما عنتي بنقهو نولادو نافقوت كسقنقنو جمرا كاوترو فلي بزبلا ولادو أو حساب حلانو يملالس نبرا ميلات كابنا يولد دافق وصعي مس إيوب منبار كاف تجمر كل جزا حقوستيا زغودلاني يلن بحاليتيا سدرا ميلات أزيم كبراتن سو حفتن سلازنبرو كم لبا حنكر عيا عبا سدرا نإيوب كيتمرعو حبيروم كينبرو زخالو كلو كوا انت جبرو جن أي سمر اللومن ميلات كل نجاريت أنت نويلا بزي مرعب زي درعا بزي منم بروغرام مس إيوب من باركاب تجمر أمتات تقوتيرم إيوب أو حدا درجت تقوتيري سرح أتات كفلو دومس ولا كوا بخالق ما أهلي أي أخلو منبر نمعلتاوي نابروهم أخلتي يانيرا ميلات عبد ما جمرا كل زلمدتو طعم سئنا أتقيمو لاكوان تنبرا بدحريو جن بناي إيوب فغري أب سمايتن سافيفا كل نجر لميداتو كاب إيوب حدا قلعا وليدا تنبرلا جن اتزقرم دليتاك ساب حجي كاب كباب جزء أي طفقون كبار مخاين انداش كركرو ببر جزء يحلفو إيوب الزنترئي لبو يفرح بفلاي بيتسوا والدأ مس إيوب مخانا أيفتو مبر نابق أزعا خامن تعقن عدي وعلون إيوب زي كون حساب نجيرم كيف فلاليو اندابلا يسهق ميلاتكن بقليلو تشور سباي نبراتن إيوب ماسترنت محر نجنزب حسرة تاقات إموهم إيو نيرو كوينو جن مسميلات بمخان بحبو سيرو تمهر توديو ناي سراحن دموزن أبيت راخيو زبوغ زبها الهيوت يمرحو اللو أمون قوزي أبزيت حسب ساعات نميلات مع بحوا نابقز أمي متزن ننوح زبالة ساعاتات كزاروم دحر مزناح هذا حساب على اللم كم زفلت نحنا بيرو لنا نمنتاي كلتيكم حبيركم مسانا زي تسرحو كبل حاتاتهم أيوب فتصم زقبلو حساب كم زي كونا وشتون دافلت جن أي خونن كبل أي دلين الشي كلتينا تزراريونا كنفلت أكو مينايلو ملسلو حوميلات الشي لما خاخروا مو قلتفكم حبرونيلو قديفوهم وزيو خدا حوميلات وزيو مسكدا ميلات إيوب إيه انتي حسيبكا كتبلت أيقاتو أيوب حنت آفو زلنا أخلنايو كبل ملسلا ميلات بحركان أنا كوبز الزلخو صباح صبوق كهلونايو بزبل مبر صبوق سلازلخو ويدما سلازلنا يكونكن زلنا يبلنان سلازي سريحنا خلوات ألنا كتبل تزاربتو إيوبون بسميت كل لوات نخيل سريحنا مبر تتأجعنا يكوننا مبلا أنا ونتأجع يكونكن نسرح يزوالكو مس بيتا سبي انت سرحنا انتايو تتأجن بلاتو قدامي نجر سراخ مسايز اللوم أما لخاختا تبقى يكونن كقتصل دما زسرحو زلخو سراح يفاتويا أخولنا ونيو نعيقن أخولي يكونن سراح كجمرية بلاتو أيوب مسالكيو كبل ملسلا دحر معالتات ليلات مسحوا سراح جميرة كم معالتنا معالتي صبايا مكيار جمرة مس إيوبون حنسان مستخوراريو كأرق ويكالون ميلات سراح كتسرح لك اندابلت بزوح كتشقجق جمرت إيوب دحر بزوح حساب مس أنا خسرح تسمع معه كابت السرحة لو زنبرة مسرح بوتها نيسرح ملك ورقت وسيدو
ምስ ሓዋን ሜላት ስራሕ ጀመረ። እቲ ተኻርዮሞ ዝነበሩ ገዛ ለቒቖም ኣብ ጥቓ እንዳ ሜላት ገዛ ሓድሽ ገዛ ተኻርዮም እዮብ ንስድራ ሜላት ኣይ ከም ዝሓሰቦምን ስድራ ሜላት ልዕሊ ምንም ምስ እዮብ ጽቡቕ ርክብ ፈጢሮም እዮብ እውን ደስ ኢልዎ ስርሑ ብደስታ እዩ ዝሰርሕ። ሜላትን እዮብን ኣብ ናብርኦም ዓብዪ ለውጢ ከምጽኡ ጀሚሮም። ንሜላት ኣሕዋታ ኣብ ወፃኢ ዝነብራ ደው ኢለን ንምንታይ ናይ 2 ወርሒ ቪዛ ክነዳልወልኪ ንዕረፍቲ ዘይትመጺ በላዓ። ሜላት ንሓሳበን ብሓጓስ ተቐበለተን። ንእዮብ እንትትነግሮ ግና እዮብ ፍቃደኛ ክኸውን ኣይከኣለን። ሜላት ኩሉ ግዜ ኣነ ሓሳብ እንተቐርብ ኣይኸውንን ኢኻ ትብል፣ እስኪ ንሕጂ እንኳን ሓሳበይ ተቐበሎ ምስ በለት እዮብ ግን ፍቃደኛ ክኸውን ኣይከኣለን። ሜላት ናይ እዮብ ፍቃድ ንጎኒ ብምግዳፍ ብኢደ ዋኒና እቲ ፕሮሰስ ጀመረቶ። እቲ ፕሮሰስ ክሳብ ትውድእ ንእዮብ ምንም ነገር ኣይነገረቶን። ኣብ መወዳእታ ኩሉ ነገር ወዳዲኣ ንምኻዳ ብትዳለወሉ ሰዓት ነጊራቶ። ኣብ መንጎ ክልቲኦም ዓብዪ ጎንፂ ተፈጠረ። ስድራ ሜላት ቀልጢፋ ክትምለስ እያ ብዙሕ ኣይትጸንሐን ኢሎም ኣእሚኖምዎ። እዮብ እውን እሺ ግና እንተገደደ ንወድኽ ክትብሊ ቀልጢፍ ከተመልስ ኢሉ ሰዲድዋ። ሜላት ንምዝንናይ ናብ ኣሕዋታ ዘለዎ ቦታ ኣምረሐት። እቲ ወዳ ንወላዲታ ሓደራ ኢላያ ከይዳ። እቲ ቆልዓ እውን ካብ ምሰብኡ ምስ እናሓጉኡ ዝሓድረሉ እዋናት ይበዝሕ ነበረ። ሜላት ካብ እትገይሽ እቲ ክምለሰሉ እየ ዝበለቶ እዋን ሓሊፉ እዩ። ግና ምኽንያታት እናደራደረት ክሳብ ሕጂ ኣይተመለሰትን። ናይ ሜላት ኣብ ጊዜኣ ዘይምምላሳ ኣዝዩ ዘጨነቆ እዮብ ናብ ስድራ እንዳኸደ እረ ተመለስ በልዋ ምባል ጀመረ። ስድራ ሜላት ግን ብቁም ነገር ክሰምዕዎ ይኸኣሉን። እዮብ ዝገብሮን ዝሓስቦን ጨኒቕዎ ኣብ ከቢድ ጨንቀት ጠሓለ። እቲ ዝገደደ ድማ ንሜላት ዓብዪ ሓዋ። እቲ እዮብ ዝሰርሖ ዝነበረ ስራሕ ባዕሉ እንዳሸፈነ ንእዮብ ከይሰርሐ ደሞዝ ይኸፍሎ ስለ ዝነበረ ብስክፍታ ስርሑ ክለቅቕ ተገደደ። ህይወት ንእዮብ ኣዝያ ክትከብዶ ጀመረት። መዓልቲ ንሜላት እንዳደወለ ንኽትመጽእ ይልመና እኳ እንተነበረ ሜላት ግን ጭቕጭቕ ብምጽላእ ምድዋል ይኹን ስልኪ ምልዓል ሓዲጋቶ እያ። እዮብ ወዲ 4 ዓመት ወዱ ንበይኑ ክዕቢ ተገዲዱ። ስድራ ሜላት ንእዮብ ቀስ ብቐስ ካብ ጥቕኦም ኣርሒቖምዎ። እዚ ኸይኣክል ብብዙሕ መንገዲ ወዱ ካብኡ ንምውሳድ ጻዕሪ ገይሮም እዮም። ክኾነሎም ግን ኣይከኣለን። ስድራ ሜላት እዮብ ምስ ዓብዮም ንሜላት ነገርዋ። ሜላት ደጋጊማ እንዳደወለት እቲ ውላዶም ምስ ስድራኣ ክነብር ክትሓቶ ጀመረት። ናይ ሜላት ደጋጊማ ምድዋል ዝረበሾ እዮብ ስልኪ ምልዓል ገደፎ። ግን ድማ ድምፀ ኣደ ይስምዐኒ ዝብል ዘረባ ወዱ ግን ዕረፍቲ ክህቦ ኣይከኣለን። ሜላት ድሕሪ 2 ዓመት ካብቲ ዝነበረቱ ዓዲ ምስ ተመለሰት እዮብ ይቕረ ንኽብለላ እኳ ልቦ ኣዳልይዎ እንተነበረ ሜላት ግን ይብኣስ ኢላ ምፍታሕ ይደልየ ክትብል ተዛረበቶ። እዮብ ከየፋትሑ ብዙሕ ለመና። ሜላት ግን ክትሰምዕ ኣይከኣለትን። እዮብ ኣብ መወዳእታ እሺ ንፋታሕ ግን ወደይ ግደፍለይ በላ። ሜላት ናይ ባጫ ሰሓቕ ብምስሓቕ እትዋና መምጽእ እየ እኮ ንሱ እዩ በለቶ። ሕጂ እውን እዮብ ንሜላት ካብ ምልማን ዓዲዋ ዓለን። ግን እቲ ዝነበረ ጸገም ብዘረባ ክፍታሕ ኣይከኣለን። ናብ ቤት ፍርዲ ኣምርሑ። ኣብ ቤት ፍርዲ እቲ ወዲ 6 ዓመት ሕፃን ምስ መን ክትነብር ኢኻ ትደሊ ተባሂሉ እንትጥየቕ
ካብ ነብኡ ንክልተ ዓመት ዝኣክል ኣዲኡ ክመርጽ ከኣለ። ኢዮብ ከም ዓብዪ ሰብ ነቲ ልቢ ዘይገበረ ውላዱ ተቐየሞ። ድሕሪዚ ናይ ኢዮብ ህይወት ምስ ቅልቅል ወፀ። መውዓሊኡ ማሕደሪኡ ኣብ እንዳ መስተ ክኸውን ከኣለ። ስራሕ ገዲፍዎ። ዝነበሮ ገንዘብ ኣብ ቁማርን ዝተፈላለዩ ሱሳትን ምጥፋእ ካብ ዝጅምር ሰሙናት ተቖፂሮም። ሜላት እቲ ምስ ኢዮብ ዝነበራ ናይ ፍትሕ ኸይዲ ምስ ወድአት ወዳ ሒዛ ናብቲ ዝነበረቶ ዓዲ ክትምለስ ንኢዮብ ደው ኢላ ንወዱ ክሰናበቶ ነጊራቶ። ኢዮብ ዓይነቲ ኣዝዩ ዝፈትዎ ውላዱ ንመወዳእታ ግዘ ሪኡ ስኢሙ ተሰናበቶ። ኢዮብ ኣብ ዝኸፍአ ኩነታት ኣተወ። ናይ ኣዕሩኽቱን ፈተውቱን ምኽሪ ኣይሰምዕን። እቲ ዝኸውን ዘሎ ኩነታት ሕልሚ እንዳመሰሎ ክነብር ጀመረ። ኢዮብ እቲ ኣብ ኢዱ ዝነበረ ገንዘብ ስለ ዝተወድአ ንገዛ ክራይ መኽፈልን መሰረታዊ ነገራት መግዝእን ሰኣነ። እቲ ብጻዕሩን ብልሓቱን ዝፍለጥ ዝነበረ ኢዮብ ገጽ ሰብ ከማዕዱ ጀመረ። እዚ እንዳረአዩ ስቕ ክብሉ ዘይመረፁ መሓዙት ኢዮብ ስቕ ክብሉ ዘይመረፁ መሓዙት ኢዮብ ብዝተፈላለየ መንገዲ ናይ ስራሕ ምልክታ እንዳደለዩ ድሕሪ ምጽናሕ ብናይ ኢዮብ ሞያ ኣብ ሓደ ቢሮ ንኽቁጸር ገበሩ። ኢዮብ ሙሉእ ብሙሉእ እኳ እንተዘይኮነ ስራሕ ጀመረ። ኣብ ከይዲ ግን ኢዮብ ስርሑ ብኣግባቡ ምስራሕ ክጽግሞ ጀመረ። ኣብ ዘይሰዓቱ ይወፅእ፣ ኣርፊዱ ይመጽእ፣ ብዘይፍቃድ ካብ ስራሕ ይቦክር። በዚ ምኽንያታት ምስ ሓለቅኡ ክጋጨው ጀመረ። ምስ መሳርሕቱ እውን ኣይረዳዳእን ነይሩ። ሓደ መዓልቲ ግን ትምኒት ዝተባሃለት መሳርሕቱ ድፍር ኢላ ክትመኽሮ ወሰነት። ኢዮብ ትምኒት ካብ ትመኽሮ ሰዓት ጀሚሩ ብዝተወሰነ መልክዑ እኳ እንተመሓየሸ ግን ከም ቀደሙ ክኸውን ኣይከኣለን። ሓደ መዓልቲ ትምኒትን ኢዮብን ካብ ስራሕ ንዕርፍቲ ወፂኦም ሻሂ ኣብ ዝሰትይሉ እዋን ትምኒት ኩሉ ዝገጠሞ ነገር ንኽነግራ ጠየቐቶ። ኢዮብ እውን ክነግራ ጀመረ። ህይወተይን ተሓጓሰይን ኣብ ሰበይተይን ወደይን ገይረ፣ ንሳ ግን ኣብ እግራ ወዲቐ እንዳለመንክዋ ረጊጻት ንኸይዳ እቲ ሓዘነይ ዘርስዐኒ ወደይ እኳ እንተትገድፈለይ ብወደይ እውን ጨኪናትለይ ብድሕሪኦም ክነብር ኣይከኣልኩን። ብሕታውነተይ ንምርሳዕ ምስ መስተ ተላሚደ ህይወተይ ብሓዘንን ስቃይን ተመሊኡ ስርሐይ ክሰርሕ ኣይከኣልኩን እንዳበለ እቲ ዘጓነፎ ኩሉ ንብዓት እንዳሓነቆ ነገራ። ትምኒት ማራ ሓዘነት። ኣብ ህይወታ ከም ኢዮብ ዘሕዝን ታሪክ ዘለዎ ሰብ ከም ዘጋጥማ ርግፀኛ ኣይኮነትን። ብዝኸኣለቶ መጠን ኩሉ ክተጸናንዖ ፈተነት። ኢዮብ እውን ንትምኒት ምስ ነገራ ንፍስ ክብለሉ ኸኣለ። ርክብ ኢዮብን ትምኒትን ካብ መዓልቲ ናብ መዓልቲ እንዳጠንከረ መጸ። ሓዲኦም ንሓዲኦም ክትሓላለዩ ጀሚሮም። ኢዮብ ዝነበሩ ኩሉ ረሲዑ ሓድሽ ህይወት ክመርሕ ጀሚሩ። ርክቦም ጠንኪሩ ናብ ፍቕሪ ተቐየረ። ትምኒትን ኢዮብን ኣዝዮም ዝፋቐሩ ፍቑራት ኮኑ። እዚ ካብ ዝኸውን ድሕሪ 8 ዓመት ኢዮብን ትምኒትን ምስ ክልተ ደቆም ኣብ ገዝኦም እንዳሃለው በሪ ናይ ገዝኦም ተኳሕኳሐ። ትምኒት ተሲኣ በሪ እንትትከፍት ምስ ሓደ ወዲ ገጽ ንገጽ ተገጣጠመት። ትምኒት ውሽጣ ዝኾነ ነገር እንዳተሰምዓ ንመን ኢኻ ደሊኻ ማዓረይ በለቶ። እቲ ቆልዓ እውን ንኢዮብ በላ። ትምኒት ንኢዮብ ጸዋዐቶ። ኢዮብ እንትመጽእ ምስ ናይ ባዕሉ መልክዕ ዝመሳሰል ቆልዓ ዓይኒ ንዓይኒ ተገጣጠመ። ክልቲኦም ብናፍቆት ተሓቋቐፉ። እቲ ወዲ 6 ዓመት ዝተፈለየ ወዱ ድሕሪ 8 ዓመት እንትሪኦ
ودي 10 عامت من إسيمبر ودي 14 عامت أشل أي مثلا أيوب حقيفو تحرم سعامو مس مرمتي خادقة إذا جزاخة ما نرئيبك خبل حتتو اتقولعا نابرحق إلى دو زبالت مكينة اندات قوما عملكتو أيوب ميلات بصوفتي نبقاتاك تسرق رأيا أيوب نقلاتو عينونا ولادو ماليسو ناب جزا حيزو أتوا مستوم كابتمنيت زولدو مولادو أفالتو ميلات نخت الزارب فقادنيا سلزينا برات أيوب كجد دايدلين عينو ودو بمرآيو جن لعلو خلو حقو سكونا اتودو تماليسو كساب زخيج نابجز ومن دا تملالسا عرفتو مسهبو أحلفوو تماليسو مسكدون كمبون ولادن يدوا وليوم تفتسما